ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና። ዜና እንሆ፣ ፈለማ ኣርእስታቱ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ተምሃሮ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺራ። ኣብ ንኡስ ዞባ ሎጎ ዓንሰባ ዘራእቲ ኣብ ዘዕግብ ደረጃ በጺሑ። ኣብ ማሊ ዕልዋ ዘካየደ ወታደራዊ ጉጅለ፣ እታ ሃገር ን3 ዓመታት ኣብ ትሕቲ ወታደራዊ መሪሕነት ክትጸንሕ ምዃና ኣፍሊጡ። ጸሓፊ ጉዳያት ወጻኢ ኣሜሪካ ኣብ ሃገራት ማእከላይ ምብራቕ ዑደት የካይድ ኣሎ። ዝርዝራት ይቕጽል። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ለበዳ ኮሮና ንምክልኻል ብዝወጸ መምርሒ ንዝተኾልፈ ናይ ትምህርቲ ግዜ ንምትካእ፣ ክሊማ እቲ ዞባ ኣብ ግምት ብምእታው፣ ኣብ ኣሕደርቲ ኣብያተ ትምህርቲ ንኡስ ዞባ ደቀምሓረ ንዝመሃሩ ዘለዉ ተምሃሮ መበል 11 ክፍሊ ብምብጻሕ፣ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺራ። ኣብቲ ብ21 ነሃሰ ዝተኻየደ ርክብ፣ ወይዘሮ ኣስመረት፣ ኩሉ ዝካየድ ዘሎ ጻዕሪ ብቑዕ በዓል ራእይ ሃገራዊ መንእሰይ ብምኹስኳስ፣ ድልዱል ሰረት ምዕባለ ምንጻፍ ምዃኑ ጠቒሳ፣ ተምሃሮ ነዚ ዕላማ እዚ ብግቡእ ተገንዚቦም ኣብ ትምህርቶም ሓያላትን ተወዳደርትን ክኾኑ ተላብያ። ሓላፊት ትምህርቲ ኣብ ንኡስ ዞባ ደቀምሓረ መምህር ርግበ ክፍለ ብግደኣ፣ እቶም ተምሃሮ ሰብ ዕላማ ከም ዝኾኑ ብግብሪ ከም ዘመስከሩ ጠቒሳ፣ ህዝብን ምምሕዳርን ከተማ ደቀምሓረ ዝገብሩሎም ምትብባዕን ምትሕብባርን ነዚ ዘደንፍዕ ምዃኑ ገሊጻ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ድማ፣ መደብ ትምህርቲ ብግዜ ተቐሚሩ ዝወሃብ ብምዃኑ፣ ኣምር ግዜ ኣብ ትምህርቲ ወሳኒ ከም ዝኾነ ብምጥቃስ፣ መምህራንን ኣለይትን ንዘርእይዎ ዘለዉ ተገዳስነት ሞጒሱ። ተምሃሮ መበል 11 ክፍሊ ተቋሪጹ ንዝጸንሐ ትምህርቶም ክቕጽሉ ብዝወጸ መምርሒ መሰረት፣ ኣብ ዞባ ሰሜናዊ ቀይሕ ባሕሪ ብዘሎ ወቕቲ ሃሩር፣ ተምሃሮ ሸውዓተ ናይ ካልኣይ ደረጃ ኣብያተ ትምህርቲ ናይቲ ዞባ መንግስቲ ብዝሽፍኖ ወጻኢታት ትምህርቶም ኣብ ኣሕደርቲ ኣብያተ ትምህርቲ ንኡስ ዞባ ደቀምሓረ ይከታተሉ ከም ዘለዉ ይፍለጥ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ሓረስቶት ዘካየድዎ እኹል ቅድመ ምድላዋት ምስ ሰናይ ክራማት ተደሚሩ፣ ኣእካል ጥረታትን ናይ ቅብኣን ዘራእትን ኣብ ደረጃ ምዕንባብ፣ ምጭሓምን ምውላድን በጺሑ ኣሎ። ኣብ ወቕቲ ኣዝመራ ብዝተረኽበ ደሓን ዝኾነ መጠን ዝናብ፣ ዕፉን፣ መሸላ፣ ዳጉሻን ጣፍን ኣብ እዋኖም ከም ዝተዘርኡ ዝገለጸ ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ግደ ዘርእጋብር፣ ካብ መፋርቕ ወርሒ ሓምለ ጀሚሩ ብዝርግሐን መጠንን እኹል መጠን ዝናብ ስለ ዝረኸበ፣ ልዕሊ 90 ሚእታዊት ኣብ ዘዕግብ ኩነታት ከም ዝርከብ ኣፍሊጡ። ኣቶ ግደ ስዒቡ፣ ኣብ ምምሕዳራት ከባቢ መቐርካን ደብርን ብዝናብ ክራማትን መስኖን ዝለምዕ ምሩጽ ዘርኢ ስርናይን ኣስታት 500 ኩንታል ዘመናዊ ድኹዕን ን110 ሓረስቶት ከም እተዓደለ፣ ካብቲ ንኡስ ዞባ ክሳብ ሕጂ ዝኾነ ዘሰክፍ ተርእዮ ባልዕ ከም ዘየለ እውን ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግድኡ፣ ህዝቢ ተወዲቡን ምስ ሞያውያን ሕርሻ ተዋሂዱን ኣቐዲሙ ዘካየዶ ንጥፈት ምዕቃብ ማይን ሓመድን ዘጠቓልል ቅድመ ምድላዋት ኣብዚ ተረኺቡ ዘሎ ውጽኢት ዓብዪ ኣስተዋጽኦ ከም ዝገበረ ገሊጹ። ሓረስቶት ብወገኖም ሳላ ዓቲቦም ዝሰርሑን እኹል ዝናብ ዝረኸቡን ዘራእቶም ኣብ ዘተኣማምን ደረጃ ከም ዝበጽሐ ብምጥቃስ፣ ምሩጽ ዘርኢ ስርናይ ብሰፊሑ ንምትእትታው ዘለዎም ድልውነት ኣረጋጊጾም። ኣብቲ ንኡስ ዞባ ኣብዚ ዓመት ካብ ዝተሓርሰ ኣስታት 5880 ሄክታር፣ 4820 ሄክታር ዕፉን መሸላ፣ ዳጉሻን ጣፍን፣ ዝተረፈ ድማ ስገመ ስርናይን ጥረታትን ተዘሪኡ ኣሎ። ኣብ ንኡስ ዞባ ደቀምሓረ ኣብ ወርሓት ሓምለን ነሃሰን ብዝወቕዐ ንቡርን ልዕሊ ንቡርን መጠን ዝናብ፣ ካብተን በብኸባቢኡ ዝተሃንጻ 12 ዲጋታትን ትሽዓተ ራህያታትን እተን ዝበዝሓ እኹል ማይ ክኽዝና እንከለዋ፣ ገለ ድማ ሓደጋ ምፍራስ ኣጋጢምዋን። ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ቢንያም ደበሳይ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ መፋርቕ ወርሒ ሓምለ ዝሃርም ዘሎ ዝናብ ኣብ ምምላእ እተን ዲጋታት ምህብታም ብትሕተ ባይታዊ ማይን ዓብዪ ኣስተዋጽኦ ከም ዝገበረ ገሊጹ። ዝበዝሓ ካብተን ዲጋታትን ራህያታትን ኣብ ልምዓት ጀርዲንን ምስታይ ጥሪትን ዘገልግላ ምዃነን ጠቒሱ፣ ኣብ ከባቢአን ንዝርከብ ዒላታት ማይ ኣብ ምህብታም እውን ልዑል ግደ ከም ዘለወን ገሊጹ። ኣካያዲ ስራሕ ሓውሲ ከተማ ማይ ዕዳጋ ኣቶ ኣወል ኸይር ዓሊ ድማ፣ ኣብ ከባቢኦም ዝተሃንጸ ዲጋ ነቲ ክራማት ጥራይ ተጸቢኻ ዝካየድ ዝነበረ ንጥፈታት ልምዓት ጀርዲን ኣብ ምምዕባልን ካብ ክልተ ክሳብ ሰለስተ ግዜ እቶት ኣብ ዓመት ንኸፍርዩን ከም ዝሓገዘት ሓቢሩ። ሎም ዘበን ክራማት ኣብ ንኡስ ዞባ ደቀምሓረ ዛጊት ልዕሊ 467 ሚሊሜተር ዝናብ ተመዝጊቡ ከም ዘሎ ሰነዳት ጨንፈር ሚኒስትሪ ሕርሻ የነጽር። ናብ ዜናታት ወጻኢ ክንሰገር። ኣብ ማሊ ዕልዋ ዘካየደ ወታደራዊ ጉጅለ እታ ሃገር ንሰለስተ ናይ መሰጋገሪ ዓመታት ኣብ ትሕቲ ወታደራዊ መሪሕነት ክትጸንሕ ምዃና ኣፍሊጡ። እቲ ወታደራዊ ሓይሊ ነዚ ዝገለጸ ብቕድሚ ትማሊ ምስ ወከልቲ ቁጠባዊ ምትእኽኻብ ኣባል ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ከተማ ባማኮ ኣብ ዘካየዶ ርክብ እዩ። ኩነታት ማሊ ሰላማዊ ፍታሕ ክረክብ ጻዕርታት ከካይድ ዝጸንሐ ቁጠባዊ ምትእኽኻብ ሃገራት ምዕራብ ኣፍሪቃ ድሕሪ እቲ ዕልዋ ንማሊ ምስ ኣባላቱ ዝኾና ሃገራት ዘራኽባ ናይ ኣየርን መሬትን ዶባት ክዕጾ ምውሳኑ ይፍለጥ። ብዘይካዚ ነታ ሃገር ንዝግበር ፋይናንሳዊ ደገፍ ከም ዘቋርጾ ክሕብር እንከሎ፣ ኣብ ልዕሊ እቲ ዕልዋ ዘካየደ ሓይሊ እውን እገዳ ከጽንዕ ምዃኑ ኣፍሊጡ። እዚ ኣብ ማሊ ዝተኻየደ ወታደራዊ ዕልዋ መንግስቲ ካብ ውድብ ሕቡራት ሃገራትን ካልኦት ሃገራትን ኩነኔ ይገጥሞ ከም ዘሎ ይግለጽ። ኣብታ ሃገር ዕልዋ መንግስቲ ክካየድ እዚ ናይ ፈለማ ሰሙን ናይ ፈለማ ከም ዘይኮነ ጸብጻባት ይጠቕሱ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኣብ ሰለስተ ሃገራት ማእከላይ ምብራቕ ከምኡውን ሱዳን ዑደት የካይድ ኣሎ። ዕላማ እቲ ናይ ሓሙሽተ መዓልታት ዑደት ኩለ መዳያዊ ዝምድና ኣሜሪካ ምስተን ሃገራት ንምድንፋዕ ምዃኑ ተገሊጹ። ዑደቱ ብእስራኤል ዝፈለመ ጸሓፊ ጉዳያት ወጻኢ ማይክ ፖምፒዮ ምስ ቀዳማይ ሚኒስተር ቤንያሚን ኔታንያሁ ተራኺቡ ኣብ ዝተፈላለየ ጉዳያት ከም ዝተዘራረበ ተገሊጹ ኣሎ። ማይክ ፖምፒዮ ዑደቱ ናብ ሕቡራት ኢማራት ዓረብ፣ ባሕሬንን ሱዳንን ክቕጽል ምዃኑ ተገሊጹ። ሩስያን ቱርክን ካልኣይ ገጽ መስርሕ ምርኽኻብ S-400 ጸረ ሚሳይል ከካይዳ ከም ዝተረዳድኣ ሰብ መዚ ሩስያ ገሊጾም። ቀዳማይ ክፋል ናይቲ ስትራቴጂካዊ ኣጽዋር ኣብ መፋርቕ 2019 ዝተረከበት ቱርኪ፣ ካልኣይ ክፋሉ ኣብ ዝመጽእ ዓመት ክትርከቦ ምዃና እቶም ሰብ ስልጣን ብተወሳኺ ገሊጾም። ቱርኪ ነቲ 2.5 ቢልዮን ዶላር ዝዋግኡ ዝተራቐቐ ኣጽዋር ንምሽማት ኣብ 2017 ምስ ሩስያ ከም ዝተሰማምዐት ጸብጻባት ይገልጹ። ልዕሊ 400 ኪሎ ሜትር ርሒቑ ንዘሎ ዕላማ ከምክን ከም ዝኽእል ዝግለጽ ጸረ ሚሳይል S-400 ቱርኪ ክትውንኖ ከም ዘይብላ እያ ኣሜሪካ ክትቃወም ጸኒሓ። እንተኾነ ግን ቱርኪ እቲ ኣጽዋር ወታደራዊ ዓቕማ ካብ ምድንፋዕ ሓሊፉ ንኻልእ መዓላ ከም ዘይትጥቀመሉ እያ እትገልጽ። ቻይናን ህንድን ኣቐዲመን ነቲ ኣጽዋር ዝወነና ሃገራት ምዃነን ወታደራውያን ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ተምሃሮ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺራ። ኣብ ንኡስ ዞባ ሎጎ ዓንሰባ ዘራእቲ ኣብ ዘዕግብ ደረጃ በጺሑ። ኣብ ማሊ ዕልዋ ዘካየደ ወታደራዊ ጉጅለ እታ ሃገር ንሰለስተ ዓመታት ኣብ ትሕቲ ወታደራዊ መሪሕነት ክትጸንሕ ምዃና ኣፍሊጡ። ጸሓፊ ጉዳያት ወጻኢ ኣሜሪካ ኣብ ሃገራት ማእከላይ ምብራቕ ዑደት የካይድ ኣሎ። ዜና ኣብዚ ይፍጸም።